እቲ ደላይ ፍትሒ እቲ ሃገር ብከምቲ ክትከዶ ዝግባእ ትኸይድ የላን ናጽነት መጺኡ ግን ከዓ ህዝቢ ናጽነት ኣይረኸበን ዲሞክራሲ ኣይሰፈነን ኢሉ እውን ፍትሒ ዝቃለስ ዘሎ ሕብረተሰብ ኣብ ደገ ይኹን ኣብ ውሽጡ እውን ብመጠኑ ክህሉ ከም ዝኽእል ኣሚንና ማለት እዩ ብናቱ ስንፍና ዶ ኣይኮነን እቲ ስርዓት ክንዚ ዓመታት ከይዱ ዘሎ እቲ ፍራስትሬሽን እውን በዚሑ ዓብዩ ሰፊሑን ብሎ ዘለና ሕጂ ብመንጽርቲ ነቲ ስርዓት ጥራሕ መውቃስና እቲ ናጽነት ኣብ ዕላምኡ ዘይምህራሙ እቲ ደላይ ፍትሒ ዝበሃል ኣብ ደገ ዘሎኸ እንታይ ክገብር ነይርዎ ነዚ ናጽነት ኩን ኮይኑ ህዝቢ ርሂዎ ንኽነብር ጽቡቕ ኣለኻ ኣነ ኩሉ ግዜ ዝብላ ነገር ኣላ ናይ ዓለም ሰገድ ተስፋይ መጽሓፍ ብጣዕሚ ዝፈትዎ እዩ ጃቡ እንታይ ዝብል እዚ ፌደሬሽን ምስ ፈረሰሲ ገለ ኣብቲ እዋን እቲ ዝነበሩ ኣቦታት ነይሮም ዓለም ሰገድ ተስፋይ ዝርከበሎም ይስባዕ ፌደሬሽን ዝኣክል ክፈርስ ከሎሲ ንምንታይ ኢኹም ዋላ ተቃውሞ ዘይገበርኩም ዋላ ሰልፊ ዘይወጻኹም ገለመለ ኢሉ ይሓተሙ እሞ እሳቶም እንታይ ኣምብሉ ፈሪሂና ፍርሂ እዩ ይብሉ ግን ሓደ ክልተ እንታይ ኢሎም ህዝቢ ኤርትራ እዚ ሕጊ ስለ ዝፈቱ ኣይትግበር ተልካየት ኣይገብርን እዩ ወፅዓ ፀመም እንተ ገሌላ ዓዲ ገሊቱ ይሽፈት ልቡ ዝሸፈተ ሰብ ከኣሲ ሓያል እዩ እዚ እንታይ እዩ ዘርእየካ ወል ወፅዓ ይፅመም እዩ ክትብል ኣብ ህዝቢ ኤርትራ ጥራይ ኣይኮነን ግን ነዚ ከምዚ ዓይነት ስምዒት ኣብቲ እዋን እቲ ዝነበረ ግን ቶም አንድነትን ኣራቢጣን ገለን ደቆም እዮም ደቆም ካብ ኣዲስ ኣበባ ዩኒቨርሲቲ ካብ ኣልኣዛር ዩኒቨርሲቲ መፅኦም እዮም ቶም ኤሊትሳቶም እዮም ኣብቲ እዋን እቲ ዝነበሩ ነቲ ሶራ ኣማእዚኖሞ ነቲ ሶራ ማእዚኖሞ ኣላዒሎሞ ነቲ መንእሰይ ኣብ ሶራ ክቃለሰን ክስዋዕን ገይሮሞ ስለዚ ኣብ ዝኾነ ይኹን ዓለም ንሕብረተሰብ ዘላዓል ኤሊት ኢትዮጵያ ረኣዩ ኣብ ሱዳን ዝነበረ ረኣዩ ናይ ኤሊት ጉዳይ ኣብ ኤርትራ ቆሞ ኣይተፈጠረን ኣነ ቆሞ እየ ዝብል ኣነ ንህዝቢ ነቲ ፀገም ከፀግዕ ኣይክእልን እዩ ናይ ብሓቂ ኣብ ውሽጢ ክለዓል ዝኽእል ባይታ ኣሎ ድዩ ዝብል መሰረታዊ ባይታ ኣሎ ዝብል መሰረታዊ እቲ ብደገ ዘሎ ከምኡ ኣተዋ እቲ ብደገ ዘሎ ሕብረተሰብ ከምኡ ነዊሕ ዓመታት ክዛረብ ክገልጽ ክረድእ ፀኒሑን ድዩ ንውሽጢ ዘሎ ህዝቢ ክነግሮ ፀኒሑን ድዩ ስለምንታይ እቲ ህዝቢ እንዳተነግረ ከሎ እንዳተገልጸሉ ከሎ ወይ ከዓ እንዳነበሮ እውን ከሎ ንምንታይ እዩ ክሳብ ክንዲዚ ናጽነትና ነዚ ኣይኮነን መስዋዕትና ነዚ ይኮነን መስዋዕት ደቅና ነዚ ይኮነን ክብል ዘይክእለሉ ምክንያት እንታይ ክኸውን ይኽእል ጽቡቕ ኣለኻ ኣብዚውን ኣብ ደገውን እንተዳሪእኻሲ ተመሳሳሊ ሕጂ ረኣዩ ኣብዛ ሕጂ እዋን እንተዳሪእኻ ወላ ተመንእሰይ ዝብል ዘሎ ስጋ መሰጋገሪ እዩ ዝብለካ ድሕሪ መሰጋገሪ ከመን ክትቆ ኣይንስኻ ንኻ ክትቆ ኣብ መንጎ እቲ ናይ ሰወራ ወለዶን ኣብ መንጎ ሕጂ ዘሎ ወለዶን ካልእ ወለዶ ኣሎ የለን ናኩምኡ ክሰግር ክኽእል ኣለዎ ኣነ ዝቃለስ ስጋ መሰጋገሪ ይብለካ ድሕሪኡ መን ይክሕዞ ኣይናይ ወለዶ መፅኡ ክሕዞ እንተልካየ ግን ናኩምኡ ብራኸ ክመፅእ ኣለዎ ሕጂ ዝንቀሳቀስ ዘሎ ዝመንእስ ናብ ቅድሚት መፅኡ ከዓ ከማእኸሎ ክኽእል ኣለዎ ኣነ እዚ ናይ ፖለቲካ ፓርቲታት ናይ ሰወራ ወለዶ ዝነበረ ሕጂ ማለትኒ እቲ ዓቕሙ እቲ ድልየቱ ናይ መንእሰይነቱ ዝነበረ መስዋዕቲ እኹል እየ ዝብል ኣነ ንዕኦም ከነኽብሮ ፅቡቅ እየ ስኻትኩም ግን ኣብ ቅድሚት ክትመፁ ኣለኩም ሓላፍነት ኣለኩም ዝውልዱ ሓላፍነት ኣለኩም ሓላፍነቱ ክገብር ከዓ ንሱ መርሕ እንዳወደቀ እንዳተሰአ ካብ ጌግኡ እንዳተማረ እዚ እዩ ናብ ቅድሚት ከምፅኦ ዝኽእል ኣብ ኢትዮጵያ ወዲ 4 ዓመት ኮይኑ ይስለ
ዋይኖት እንስኻትኩም ብኸምኡ ዓይነት ክሰርሑ ዘይትኽእሉ ምክንያት እንታይ ትምህርቲ እንተኮይኑ ከዓ እቲ ዝሓሸ ዝተምሃረ ወለዶ ሕጂ ወይ ክመሃሩን ዕድል ዘለዎ ክመሃሩን ዕድል ዘለዎ እሱ እዩ ስለዚ እቲ ድልየት ስጋብ ሕጂ እውን እሲ ስጋብ መሰጋገሪ ዝብል እዩ እምበር ክንኡ ኣነ ሃገር ተረካቢ እየ ፖለቲካል ኢኮኖሚ ናይ ኤርትራ ፅባሕ ከምዚ ክኸውን ኣለዎ ፐብሊክ ፖሊሲ ናትና ከምዚ ክኸውን ኣለዎ ናይ ፎሪን ፖሊሲ ናትና እዚ ክኸውን ኣለዎ ኢሉ ፕሮግራም ኣውፅኡ ክንቀሳቀስ ዝኽእል መንእሰይ ክህልው ኣለዎ ምስኣት ኸይድ ሓንቲ ክትበርህ ዝደልየኽዋ ነገር ኣላ ኣብ ውሽጢ ኤርትራ እቲ መንእሰይ ዝርድኦን ዝተረድኦን ብዙሕ ከም ዝኾነ ይዝረብ እዩ ግን እቲ ኣብ ስልጣን ዘሎ ስርዓትን እቶም ቀዳሞት ወይ እቶም ተጋደልቲ ዝነበሩ ክኾኑ ይኽእሉ እቶም ሓለፍቲ ዘለዉ እውን ዘይምትእምማን ወይ ከዓ ዘይምቅርራብ ከም ዘሎ ዝዝረብ እዩ ሕጂ ንሱ እንታይ ክገብር እዩ ዘለዎ እቲ መንእሰይ ብፍላይ ምስ ናፅነት መፂኡ ናፅነት ከስተማቕር ዘይከኣለ መንእሰይ ስለ ዝኾነ ማለት እዩ ኣብ ደገ ዘሎ ከዓኒ ነቶም ቀዳሞት ነቲ ናፅነት ዘምፅኡ ኣብቲ ተገድሊ ዝነበሩ ብዝበዝሕ ክበሃል ከኣል ኣብ ምክሽማሽ እዩ ዘሎ ክልተ ተፃረርቲ ነገራት ኣለዉ እቲ ውሽጢ ዘሎ ብምፍራሕ እቲ ብደገ ዘሎ ከዓ ብምክሽማሽ ነቲ ኩሉ ዝሓለፈ እንታይ ዝበሃል ግብርዎ ኣለዉ ኣብ ውሽጢ ከዓ ካብ ምፍራሕ ዝተበገሰ ዝጭበጥ ፍረ ኣይረኸበን እቲ ሕብረተሰብ ንባዕሉ ማለት እዩ ሕጂ እንታይ ክግበር ዘለዎ ኣብዞም ክልተ ወገናት ኣተኪርኩም ኣብቲ ውሽጢ ዘሎ ካብ ፍርህ ክወፅእ ክኽእል ኣለዎ ካብ ፍርህ ወፂኡ ልሂቃን ክፍጠሩ ኣለዎም ንዲሞክራሲያዊ ስርዓት ንኢኮኖሚያዊ ስርዓት ኢሉ ክትስእ ንሰብኣዊ መሰል ኢሉ ክትስእ ክኽእል ኣለዎ ኣብዚ እዋን እዚ ሓደ ናይቲ ህግደፍ ዋና ፀሓፊ ከም ኤርትራ ሂውማን ራይት ዘኽብር ኣብ ዓለም የለን ኢሉ ኢንተርቪው ክህብ ከሎ ትቐብፅኻ ከምዚ እዚ ኣሽከዕላል እዩ ህዝብስ ኣሽከዕላል እዩ ንግርካ ስለዚ ትቐንዲ ነገር እንታይ ክኸውን ዘለዎ እንተዳልካ እዚ መንእሰይ እዚ ናብ ሓደ መድረክ ክሰጋገር ኣለዎ ኣብ ውሽጢ ክወፅእ የብሉን መውፅኢ መፍታሕ ኣይኮነን ፍታሕ ኣይኮነን ወፂካ ኣበይ ኢኻ ክትከይድ ምስኣት ምልኦ ለያቶ ኣንደ ብርሃን ዝበዝሕ ሰብ ኣብ ውሽጢ ዘሎ ንስኹም ደገ ወፂኹም ወይ ንሶም ደገ ወፂኦም ኣብ ዝጥዕሞም ሃገር ኮይኖም ንዓና እንታይ ግበሩብና ኣለዉ ዝበሃል መልሲ እውን ይወሃብ እዩ ካብ ብዙሓት መንእስያት ኣብዚ ኮይና ንነብሮ ዘለና ባዕልና ንፈልጦ ደገ ኮንኩም ንስኹም እንታይ ትብሉና ኣለኹም ንዓና ናፅነት ኣብ ከኽብሩ ኢሉ እንድሕር ኣውፂእና ክንወፅእ ኢና እንድሕር ዳ ከም ዝግበሩ ኢሉና ክንገብር ኢና ዝብሉ ኣለዉ ካብ ተስፋ ምቑራፅ ድዩ ወይ ካብ ምጥምማት ዝመፅእ ድዩ ካብ ምንታይ ዝመፅእ ይመስለኩም እዚ ኣነ እንታይ ዝብል ኣብ ሓደ ሓፂር ዓንኬል ኣይኮና ክንሪኦ ዘለና ዝብል ምናልባት ምስ ናይ ናፅነት ምኽባርን ዘይምኽባርን ከተኣሳስሩ ኣይክእልን እየ ብመሰረቱ ኣነ ዝብል ዘለኹ እንታይ እዩ ኣብቲ ውሽጢ እዚ ሕጂ ተኣሲሩ ዘሎ ኣተኣሳስራ ትሰብ መፍትሒ ክረክብ እንተደኣ ኮይኑ ብደገ ዝመፅእ ለውጢ ክህሉ ይኽእል ኢለ ክኣምን ኣይክእልን እየ እዚ ማይ ፐርሰናል ቢሊፍ ኣነ ከምኡ ኣይኣምንን እዩ ኣነ ዝኣምን እንታይ እዩ ናይ ደገን ናይ ውሽጥን ምትእስሳር ክህልው ኣለዎ እዚ ክህልው እንተኮይኑ ግን ባይታ ስለ ዝተዓፅወ የለና ንልካ ሱቅ ክትብሉ ኣይትኽእልን ወይ ፓሲፊዝም ተማሃሊልካ ትድርብዮ ኣብ ዓለም የለን እንተደኣ ለውጢ ዘለያ ኣነ ተወፅዐ ዝብል መጀመርያ ኣነ ተወፅዐ ኣለኹ ዝብል ኣተሓሳስባ ክሰርፅ ኣለዎ ተወፅዐ ኣለኹ ወፅዓይ በዚን ማዕቀን እዩ ስለዚ ሓደ ነገር ክገብር ኣለኹ ናብ ዝብል ብራኺ መፅእ ኣለዎ እዚ እንተደኣ ዘይመፅኡ ሓደ ክወፅእ ጥራይ ዝብለካ ተኮይኑ መፍትሒ ናይ ፀገም ምውፃእ ጥራይ ኢሉ ዝኣምን እንተደኣ ኮይኑ ከምኡ ኣይኮነን ከምዚ ክትገብር ኣለካ እዩ ኩልና ነውፃእ እንተኮይኑ ኩልና ወፂና እታ ሃገር በቶ ክትተርፍ እያ ዛቲ ሕብረተሰብ ካብ ሕብረተሰብ እውን ኣይህልውን እዩ ስለዚ እዚ ኣብ ደገ ዘለዉ እቲ ዓንትቦ ዝበልኩካ እዩ ናብ ሓደ ብራኸ ክመፅእ ክኽእል ኣለዎ ይኣክል ስጋብ ሕጂ ዝመፀ ፖለቲካዊ ውድባት ኣለዎ ገለ ኣለዋ ገለ መዐቀኒታት እውን ኣሎ ናይ ብሓቂ ኣለዋ ድየን ናይ ብሓቂ ናይ ፖለቲካ መዐቀኒታት ፓርቲታት ኣለዋ ድየን ኢልካ እውን ከዛርብ ይኽእል ስለዚ እዚ ወለዶ እዚ ናቱ ተራይ ናቱ ግዜ ይሕመቕ ይፀብቕ ደቂ 25 ንሙሽ ሰውራ መሪሖም ደቂ 40 ደቂ 36 ደቂ ገለም ኮይነን ኣትዮም ዋይኖት ተስኻትኩም እሞ ከዓ ዝሓሸ ትምህርቲ ዝሓሸ ዕድል ዘለኩም ስለዚ ትፀገም እንታይ እንተዳ ኢልካ ይርዳእኒ እዩ ናይ ኤርትራ ፖለቲካዊ ኩነታት ኣሎ
ولا نتقاومونا كل تزخفلو ناي دحر بايتال نعو نتي دحر بايتاتي او جيلكا اب بوليتيكاوي ايكونومياوي محبراوي فتح مسارات زغبره كتقالس نعو خقانه زغل بروغرامات كتوصل نزمن اسيزي سقيلكا هو هتبلو تراي زي كونسي بايديا بتحساسبون كتانصو تلالك እዚ ሚኒማሊስት ዝበሃል ኣካይዳ ኣሎ ማለት እኔ ኣብ ላዕሊ ዘለዉ ዲሞክራሲያን እንትኾኖም ተታሕቲ ስቂሉ ተደፋኣይ እዩ ኺድ ዝበሃል ኖ ዲሞክራሲ ባህሊ እዩ ማክሲማሊስት ክኸውን ኣሎ ዋላቲ ኣብቲ ታሕቲ ዘለውን ግራስሩትን እንተኾነሲ ቤዚክ ዝኾነ ናይ ዲሞክራሲ ፕሪንሲፕል ክፈልጥ ክኽእል ኣሎ ክንመሃር ክንክእል ኣለና ዲሞክራሲ ንብል ኣብ ሃገርና ኣብ ውሽጢ ዲሞክራሲያዊ ሃገር ዘለዎ ንሕና ንነብረሉ ዘላ ሃገር ዲሞክራሲ እንታይ እዩ ክንፈልጥ ክንክእል ኣለና بخمسين انت زي تقانينا كن مرحنا نخلنا لنا ناي صباح ناي تهاجر تي اتركب تكون كون نسي تهاجر انكو ابينا تحوي انت دا زين ስለዚህ በዚህ ደረጃ ይحسب له بوشتي تغير كغلالو ናብ ንስርዓት እዚ ምክንያቱም እቲ ናይ 50ታት ወለዶ ናይ 60ታት ወለዶ ናይ 70 ወለዶ ፈንጢሱ ይምጪው ንዑ ከረክቡ ኣይከኣልን ፈንጢስዎ ናቱ ኣካይዳ ገይሩ ኮልድ ዎር ነይሩ ናይ ሶሻሊስት ስርዓት ክስታይ ነይሩ ስጋ ቪዲዮና ኣብ ኣምሮም ናይ ሶሻሊስት ስርዓት ዘለዉ ናይ ቀደም ክሳይ ኣይትስእንና የለን ኮቲ ሶሻሊስት ስርዓት ዝበሃል እቲ ደርጋ ተዳኺሙ ኣብ ራሻ ዝፈጠረቶ ዋላ ኣብ ራሻ ናይ ትረኽቦና ሶሻል ዲሞክራሲ ዘለዎ ግን ኣብ ነፍሲ ወከፍ ኣምሮና ብዛዕባ ደስነት ንሓስብ እንተደኣ ኮይና ሰገም ንሱ ኣይቀይርናን ኣለና ማለት እዩ ስለዚ እዚ መንእሰይ እዚ ክቃንዮ ክኽእል ኣሎ ናተይ ኢሉ ሓድሽ ኣካይዳ ከምሰጥ ክኽእል ኣሎ ነዚ ከዓ ባይታ ኣሎ ግን ሰብ ክራኸብ ክኽእል ኣሎ مسات خيل حتى لاتني ناتيو إلو أمينو ግን ኣብ ምፍልላይን ኣብ ኣውራጃ ኣብ ዓዲ ኣብ ዓሌት ኣብ ምፍልላይ ኣብ ሕማቕ ነገራት ኣተኪሩ እንድሕር ግዜኡ ዘባኽንሃሉ ይኽእል እንታይ ውፅኢት ክርከብ ይከኣል ኣብ ክንዲ ኣብ ምምሃር ኣብ ምስልጣን ኣብ ምዕባይ ዘጥፍኦ ግዜኡ ንሪኦ ኣለና እዚ ደገ ዘሎ ሕብረተሰብ ኣበይናይ ዓይነት ኣሰካፊ ኩነታት ከም ዘሎ ማለት እዩ መብዛሕትኡ ማለት እዩ ኩሉ ይኮነን ሕጂ እቲ መንእሰይ ናተዩ ተራኢሉ ግን ብኣሉታዊ መንገዲ እንድሕር ዝኸይድ ኣሎ ኸዳ እንታይ ውፅኢት ክንፅበይ ኢና ፅቡቅ ኣለካ ኣገዳሲ ሕቶ ኩሉ ግዜ እንታይ ይመስለካ ፖለቲካል ኮሚኒቲ ክትፈጥር ክትክእል ኣለካ ማለት ተዋሳኢ ተሳታፍነት ሓደ ህዝቢ ኣብ ፖለቲካ እንተዳሃልዩ ብኡ መልክዕ ክኸይድ ተደኣ ኮይኑ ሎያሊቲ ናቱ ናብ ሃገር ይመስል እዚ ስለዝጠፍአ እዩ እዚ እንተደኣ ጠፊኡ ናበይ ኢኻ ትኸይድ ናብቲ ፀቢዑ ይኮነ ንትብሎ ኣውራጃ ኢኻ ትኸይድ ትራዲሽናል እዩ ማለት እዩ ሞደርን ሶሳይቲ ኣይኮንካ እንተሃንፅ ዘለኻ ማለት እዩ ስለዚ ኣብቲ ቅድም ዝነበረ ቅድመ ሃገር ዝነበረ ሎያሊቲ ናብ ኣውራጃኻ ናብ ሃይማኖትካ ትፅጋዕ ማለት እዩ ንምንታይ እንተልካ ንዓኻ ከዋሳእካ ዝኽእል ፖለቲካል ኮሚኒቲ ኣይተፈጥርን እቶም ከምኡ ክገብሩ ዝኽእሉ ካቶም ኤሊት እዮም እቶም ኤሊት ካ የለውና ንሕድሕዶም ፋሕፋሒሎም ዘለዉ ስለዚ ነዚ ክትፈጥር እንተዳ ኮይኑ ዝወለዶ እዚ ትፈጥር ቅድም እቲ ኣውራጃውነት እንታይ ማለት እዩ ንገዛእ ርእሱ ዲፋይን ክኸውን ኣለዎ ኣውራጃዊ ማለት እንታይ ማለት እዩ ኣውራጃውነት ኣበየናይ ፀፍሒ ይግለፅ ኣውራጃውነት ፖዚቲቭ ፓርቱ እንታይ እዩ ኣዕናዊ ፓርቱ እንታይ እዩ እዚኡ ንገዛእ ርእሱ ዲስከስ ተገይሩ ኣብ ሓደ ከሰማምዓካ ዝኽእል ነጥቢ ክትመፅእ ክትክእል ኣለካ ጀስ ስለተዛረብካ እሞ ሓሳባትካ ኣድሆሚኒየም ኣታክ ትበሃል ኣሎኖ ስኻ ስለተዛረብካ ካበየናይ ኣውራጃ እዩ ዝብለካ እንተደኣ ኮይኑ ዳስኖት ኣውራጃዊነት ማለት እኔ ሳይኮሎጂካል ዎር ዝብልዎ እዩ እዚ ነው ጀስ ሓሳብካ ክግለፀልካ ዘለዎ ሓሳብካ ኢኻ ክትገልፅ ዘለካ እምበር ካበየናይ ሓሳብካ ገዲፉ ግን ካበየናይ ኣውራጃ እዩ ዝብለካ እንተደኣ ኮይኑ እቲ ድሕረት እዩ ዘርእየና ዘሎ ማለት እዩ ስለዚ እቲ ኣውራጃውነት እንታይ ማለት እዩ ዝብል ዲፋይን ክንገብሮ ፅቡቅ እዩ ፀገምና ግን ክልተ እዩ ሃይማኖትን ኣውራጃውነትን እዚአን ከዓ ፖለቲሳይዝ ስለዝግበራ እዩ ኣውራጃ ስለ ዘሎ ኣይኮነን ዝፀገም ኣውራጃ መምሕዳር ኣነ ኣይደንቲቲ እዩ ኣይወስዱን ሃይማኖትም ክልተ ሃይማኖት ዝኸበረ ሃይማኖት እዩ ዝፀገም ግን ፖለቲሳይዝ እንተደኣ ጌርካዮ ኤሊት ንዕኡ ይጥቀሙሉ እዮም ኣብ ኣፍሪካ ከምኡ እዩ ስለዚ ነፍሲ ወከፍ ዓድታት ነንሕድሕዶም ብሓንሳብ ተዋሲቡ ዝነብር ብሓንሳብ ንዘመናት ዝነበረ ህዝቢ ዝቃተል ትሪኦ ዘለካ ፖለቲሳይዝ ስለ ዝገበሩ ጥራዮም እቶም ኣብ ፖለቲካ ዘለዉ ሰባት ስለዚ እዚ እንተደኣ ተዓርዩ ኣውራጃዊነት ፀገም የብሉን
زين تدا تعري أنا سي على جذي تي في رئني أقاطعني بزين لوكو ساردا زبهر بوتاي نا يوحنس بتكريستيان طبعا زنبر ساهون ثم بتكريستيان إن أبونا يوحنس زبعلون بحساب يبعلون نيرو دينا مسلمنا خلوها ساتهم كأخيدهم كيبعلون نزيهم كيركا نون سخا تقرنيا خا نسخا عرب خاتين كايو ولا راي سخا تقبروا زلها حبرتسب اتي زنبره متسسارنا حبرتسب زياده ختم عبلو ግን ፖለቲካው ሰሳሳፍነቱ አካ ተረጋግጸሉ ኢኮኖሚያው ተጠቃሚነቱ አካ ተረጋግጸሉ ማህበራዊ ፍትሕ ከመይ ይረጋገጽ ዝስሓተ ደረጃ እንተዳሃልዩ ካብኡ ዝሓሸ ሕብረተሰብ ተዳሃልዩ ከመይ ጌርካ አካ ተጋግ ተጽግቦ ናብ ዝሓሸ ቦታ ከተምጽኦ ተኽእል ዝብል እዚ አፈርማቲቭ አክሽን ዝብሉ እዚታት እዩ ንሕብረተሰብ ዘማዕብሉ ስለዚ ካብ ናብ አውራጃ ምኻድ ናብ ሓደ ፖለቲካል ኮሚኒቲ ከይድ ማለት እዚ ፖለቲካል ኮሚኒቲ ኻ ክትፈጠር ተዳኹን ካ ህዝቢ ኣብ ፖለቲካው ተሳታፍነቱ ክረጋገጽ ክኽእል ኣለዎ ናይ መራሕቲ ጸገም ጥራይ ድሌት ጥራይ ዘይኮነ ቶም ናይ ኤዲት ጥራይ ዘይኮነ ቶም ሕብረተሰብ ውንሲ ክሳተፉ ክኽእሉ ኣለዎ እዚ ኣብ መስርሕ ናይ ኔሽን ቢልዲንግ ግን ይግባእ ኩሎም ቶም ኣብቲ መስርሕ ናይ ሃገር ዘለዉ ኣብ ዲሲሽን ሜኪንግ ናቶም ክዋስኡ ኣብ ቁጠማዊ ተረባሕነቶም ክረጋገጽ ኣብ ፍትሒ ኣብ ኩሉ መዳይ ናይቲ ሃገር ግቦምን እንታይ መሰለሙን ክረጋገጸሎም ተዳኺኑ ኩልና ኣነ ኤርትራዊ ዝብል ስምዒት ክትፈጥር يقبل دليل ስለዚህ ናይዚ ጸገም እዩ يقبل دليل يعني ترديني حجي قرب صعق زبل حتى حتى حدا اتي تراي تسرعت بعلو لو تغيرو ناي حزبي منابرو خما حيش اي كالن اي دلين كسب مأسرن مسدادن بصيحي حبرتسبنا تدلاي فتحه اني نتفتحي كقلاطفو اي تراين كسب حجي اي كالن زلو حساب حجي حدا اتي فتحي ماتيو هاجر بناصነት ክትመሓደር እንተትኽእል እዚ ዘሎ ምፍልላያት ማሓፀረዶ ወይ ኣይምተጋህደንዶ ሓደ ካልኣይ እዚ ናይ ኤርትራ ናጽነት ጉሁድ ኮይኑ ናይ ሕብረተሰብ ማለት እዩ ጉሁድ ኮይኑ ህዝቢ ብመሰል ብኽብሪ ክነብር ዘኽእሎ ግዜ እንድሕር ነዊሑኸ ብሕጂ ነዊሕ ዓመታት እንድሕር ወሲዱሉ ነቲ ሽግር ንኽፍታሕከ ናብ ከመይ ዓይነት ሽግር ክትቀልዓ ኤርትራ ሓንቲ እዚኣ بتمثالي اب ايثيوبيا زلو بوليتيكيان ودباتن اكتيفيستن ننا ኤርትራ ህላው ዘይኣምኑ ነትናጽነቱን ዝኽሕዱ ብዙሓት እዮም ንዕኡ ኻ ፖለቲካዊ ረብሓን ንምርካብ ጎስጓሱን ይገብሩ ኣለዉ እንታይ ጽልዋ ኣለዎ እዞም ኩሎም ዝጠቐስኩም ነገራት ኣብቲ ናይቲ መጀመርያ ዝሓተትካዮ እንታይ መስለካ ሓደ ዲሞክራሲያዊ ስርዓት ክትተክል ከለኻ ዲሞክራታይዜሽን ፕሮሰስ እዩ መስርሕ እዩ ኣብዚ መስርሕ እዚ ገናቲ ዲሞክራሲያዊ ስርዓት ዝብሉን ኢንተርቴይን ኣይገበርና ብደረጃ ሃገር ይፍለካ ደሊ ስለዚ ኣብኡ ክመፁ ድሕሪ ስርዓት እዚ ባዕሉ ዝፈጠሮም ፀገማት ኣለዉ ድሕሪ ስርዓት እዚ ምልጋስ እቶም ፀገማት እዚኦም ክወፁ ናይ ግድን ኣብ ሓደ ትራንዚሽናል ፔሪድ ኣብ ሓደ መሰጋገሪ ግዜ ዝመፁ ፀገማት ኣለዉ ነቶም ፀገማት እዚኦም ብሙሉኦም ከተጥፍኦም ኣይክእልና ሚኒማይዝ ክትገብሮም ግን ትኽእላ ሚኒማይዝ ክትገብሮም ከለኻ ሓደ ሴኪዩሪቲ ጸጥታ ከመይ ጌርካ ትሕሉ እቲ ድሌታት ብኹንን ዘይኩንን እቲ ስርዓት ዝፈጠሮሉ ቶም ካልእ ኩነታት ዝፈጠሮም ኩነታት ኣብቲ ሕብረተሰብ እቲ ክራክ ክፈጥሩ ይኽእሉ እዮም ነዚኦም ከመይ ጌርካ ኣኻ ማኔጅ ትገብሮም ዝብል ውሕሉል ዝኾነ ናይ ትራንዚሽን ፔሪድ ኣገባብ ክንክተል ይግባእ ሓደ እዚ ንዕኡ እንተደኣ ጌርና بمسرح نابقومو መንግስቲ ክንከይድ ከለና እቲ ፖለቲካዊ ስርዓት ናይ ኢኮኖሚ ስርዓት ካልእ ንብሎ ኣብ መስርሕ ዝረጋገጽ እዩ ኣብ ነዊሕ እዋን መስርሕ ብፖሊሲ ኢኻ ትረጋገጽ ፖሊሲ ዝረጋገጽ ሃገር ናይ ፖሊሲ ሃገር ይኽውን ዘለዎ ስርዓትና እንታይ ይኹን ኣብ ዝብል ምርጫዊ ስርዓትና እንታይ ክኸውን ኣለዎ ኣብ ዝብል ባይታዊ ስርዓትና እንታይ ክኸውን ኣለዎ ኣብ ዝብል ሲ ክንሰማዕ ሕብረተሰብ ውክልኑ ኣብ ፖለቲካ እንታይ ክኸውን ኣለዎ ፖለቲካውን ውድባት ብኸመይን ክቆማ ዘለውን እዚ ሕጂ ንሪኦ ዘለና ከም ድላይ ካዲ ወይስ ናይ ምርጫ ኮሚሽን ዘውፅኦ ክራይቴርያ ኣሎ ኢልካ ይኮነ ኣብ ሓደ ሃገር ኣብ ዝኾነ ይኹን ሃገር ተደኣ ከይድና ፓርቲታት ዝቆማ
ناتن كرايتيريا زمالة أبتو وش تهاجر بتحقوام مسارة أتي ناي قوام زفكلو نتاع عينت بوليتيكاوي ودبات ينقوم هذا اللي أبى هاجر زبل بتقوام مسواتة أتي ناي قوام كوميشن كرايتيريا يجوز كرايتيريا أوتيو نزيد زمالة بارت خون فقري بالنسبة نعون تدعم مالكا لايسنس خاطوسد لايسنس وسيل حقاو كنت أها سايدو بركم زيجي نريد زلنا كم دللا أبي هو أتفكر ولا تمام زيون قد أريخ عاسي ودباو قبائز قبرة يبلا كبا ودباو قبائز قبرة تراي بيجود program كله خلالو حنت charter حسكا ناي human right ناي political right راي زمانه أبو خلاه أنت عن السرعة يبلا decentralized يبلا زي ما أقول تعاني زي ما أقول زبالة أنت عاني زي ما أقول define كقبر نا economy policy نانتاي خونالو define كقبر كقبرالو سرعتنا كم زيك خونالو قوامنا زين كقبرالو public policy نا زين كهلوالو زبل political party زدلنا بخمزي استقرت جاب زي دقة أنا أدو إلى ما سايكبل أيكر جن سجاب ذكاء لأنه خلنا بفتينا نايتفعل عليه بس أي راحون يقبل ذلك تنوي حتي ناي فتحي قعزو كابسلو نوي عمتات ندحر كوي دخا تي ناي تهاجر هلاوي ناي تحبر تسب هلاوي كندمنتايو اب حدقه خاطو بتوسخيتا حتو خذكركا ابيتيبيا زلو بوليتيكان ودبات كونو خلو يلت كونو خلو بوليتيكينيات كونو خلو ناي هرترا هلاوي اي امنون طرح زي كونس كنملسا اينا يلوم زفكرون الله بزح غزي زاربو له اذا كارتا ناي إثيوبيا ناي إرترا وسيخكا بحنسب غيركا موصا تلاميذي درجه تزوتيري اب كله ناتهم سئلتات بحر خنمولص اينا الكاون الله اذا اتي إرتراوي زخفلو مسواعتي كاب زي مفلات ديو زخفل مسواعتي يخفل ايقد سنن إلكا كاب منعاق ديو تي إرتراز بال لميسيو حجي كلاخلنا يكلنيو ديلتنا خنقبر نخرينا خاب زبل تعبيد ديو كم من تاي بقاس يخون تي إرتراو خنتي أخبر زلوا نزي كل مسوات كفيل زمتو حجر زمتو ناتنت تعبي يحطوا نسي مالت أبي تبياسي نروح إيوان ولا زي هو ده قبل نبر الأول تفعل لي بارتيات كم كسايز وصلوا ده قبل مرجع زمتو ولا درلو حدا وده بعد الرجال زي وده باتريكنا سرعة زي لين زخصة كلنا بوليتيكا وده بتنا إثيوبيا وده كذا ولا زي بوردر ديسبيوت انت انا بعد ما قال خير بعد ما يكون هذا بحريو كني اسغرالو زلو مع الدكتور يعقوب هايلو مريم حتى مغوتيو اب اثيوبيا مالتي ስለዚህ عسب ايشو ني اثيوبياውያን كمان يونيفاينج فاكتوري لومي خب تግራይ ወጽዮ ሁሉም ነገር ወደ አሰብ ግንባር እንተ ዝብል ኩላ ኢትዮጵያ አሰብ ኮፍ ዝብል يونيفاينج فاكتوري ነው ናይ ባሕሪ ኢሹ ካብቶም ፖለቲከኛታት ፍልል ይብሉ ስለዚህ ከምዚ ንዓና خسገና خእሊ ንምንታይ ዝስገና እንተልካኻ ኩነታት ናይ ሃገርናው ኣብ ሓደጋ እዩ ዘሎ ማለት እዩ ዝውግእ እዚ ፈጢርዎ ዘሎ ሰብ ይስጠፍ ዘሎ ብኢኮኖሚ ናይ ሃገር ኣለዋ ዝባል ይደቅቕ ዘሎ ሰብ ይጠፋሉ ስለዚህ ምስ ሰለስተ ወለዶ ዳብ ኩናት ክሓልፈሉ ብጣዕሚ ዝሕዝን حرات ناي كساي ولد ناي صورة ولدس ما أنت ناتنت هيجي زلوا ولدو كلتا حبيت حيناتات زكاي دلهم حينات متاعين كذلك زخون يكون أمره زلوا سب قبول متنيات آية السين سلازي حقها استسلام كما تسيو استسلام قالوا الصوت رأي يكون إذا تفوركا وشتنا إثيوبيا بوليتيكا حيناتات آتيو زقبروا زلوا فدراليزم هاي اللي يزبلوا بدلوا 9 خمينتي حزب إثيوبيا فدراليزم يدلوا ስለዚህ ኣብትናቱ ፖለቲካዊ ሲስተም ኣትዩ ኣነ ብዝመርጽ ኩልኩም هم ተኸዱ ብሎም ተዳ ኮይኑ ጽባሕ ህዝቢ ኢትዮጵያ ንኤርትራ ብከመይ ክሪኣ ኢልካ ክትሓትት ቁኑዕ ናይ ኩልና ኮንሰርን ይኻዝ ንዝመጽእ ወለዱ እንታይ ጸገም ከምጽእ ናይ ኩልና ኮንሰርን እቲ ጸገም ንሕና እንታይ ኢና ንሪኦ መስለካ ናትና ፐርስፔክቲቭ ኣሎ ንኢሳያስ ኣፈወርቂ ኣብ ኣዲስ ኣበባ ሚላኒየም ከይዱ ኣብ ልቡ ክሃርም ከሎ ዝሃገር ሸጣ ኸደት ኢና ና ኮንሰርን ይገብር ሳቶም ከንታይ እዮም ዝብሉ ኤርትራ ከምፃይ ኣይኮነን ዝብሉ ሕጂ እቶም ኤሊት ዝዛርብዎ ዘለዉ እንታይ መብዛሕትኡ ኢሳያስ ኣፈወርቂ ሲል ፀላኢ ናይ ኢትዮጵያ ዲስታቢላይዝ ክገብር ዝመፀ ኢሉ እዮም ዝገልፁ
تي أنا ببا ناتنا ناتاتهم ببين إساسا فورك إحنا ننببون إساسا فورك إساتهم زنببون ببين ساتهم إثيوبيا ديستابلايز كجبر مسيهم زو نحنا بستفعل عليه وكونتات سقعتنا خنقدس كا بإيكونومي انتجريشن غير كان بوليتيكال انتجريشن كنكايدينا مالتو أب تساتفنت ناي مستقاقر وانا إثيوبيا أبالات كنكونينا مبالو بول هينز أبو سمانان شعتن صحافة صحف علو أمبوبو إثيوبيا إرترازي أو كرنا أفريقيا عبي رول تساوت بخير ناس الناس زبلسي أنت قريبكم بفدريشن كذا كينكم سي إذا فدرال وسرعات أبو إثيوبيا أنت دا قيمو سهاتكم عبي ترى لكم كتساوتوا زبل بيبر يل ريسيرش بيبر يعرفوا نقرأ أزي زفتروا سقعات أب نفسه كيف إيرتراو خلوا مستي ناي تهاجرتيا بإيكونومي بوليتيكال 30 عام إنداد أمامسا إنداد رموز نيرا أبي الله جبوتا أيضا لول نيرا يلان بإيكونومي إنداد فأكان تدا مسيكا في مسرح تقرأ كل لغة أنا بقوم يدري ስለዚህ ኢኮኖሚክ ኢንተግሬሽን አይኮንም ሓደ ተለጣፈ ሃገር ክትገብር አውሽጥ 30 ዓመት አንተ ወዘብሮ ብርሃና ብርሃት ተወስኮ ማለት ከመይ ገርካ ኢቮሉሽን በዘገምታዊ ከመይ ገርካ ነታ ሃገር በኢኮኖሚን በስትራክቸር ናይት መንግስትን እንዳጥፋ አካያት ምጽ ናይዚ መወዳእታ ማዕደቢ ይብሉና ኩሉ እንዳመወጥና ኸንአቷን ኸእሊና ማለት ኮን ዓቀፍ تمالي دينا مفتي خزارة كله نيجبو أيضا تزاري مجلسي ناي منجسي تكاي تزاري بعلو تناي فورين مينستر مسيا خاصوري كابي أمتي وزراوازي تلكاجن جرين لايت أنت زي هاللونيرو تكون إثيوبيا وهم عينك بالسلطان درجة يزاري مالس زي ما كاب منجسي إرتراخ أنت كن بلون قائل بركع دليتو يخن بلون قائل ده ولا سنعكاتيو كاب زراوا حليفهم زقبروا يبلو من سرحي فلد كاب زبل تعبيديو إذا ما بدك جزلو نايتي منجسي دقفتها إثيوبياويان حلفتي سبب سلطان قوميلهم ده زارب خلوا مس إثيوبياويان كوينوم نتي سلام وسلفة أو موسى قبل خال نتفتح أم كبار بل ساتفوا زلو نايت سرعة دقفتها زم كلهم دمير نهار يوم كلنا نايت عنا دي زخلو نايت عنا ده أبو أمريكا استجبر أبي مملكتين إرترا أجراچين يلهم كزارب خلوا هو يزبلو زنورو أنا تقعد على إيه أخذكم فتوه بني راح على أمريكا زنورو زبلا كاسي أبتاري خنا إرترا مساس آري خاسي كم زي عين الفترسي أيتسبينا أنا سخونة سوى يتسبيني كم زي عين سخونة سوى يتسبيني هجر كات تلمع سبق هجر يا نهزبك عتوكل لذا سي تهجر تقوم من تهزبي حزب انت لازم يحليو هاجر ترجم يرجو ስለዚህ እቲ ኮንሰርን አቦቱ ሁሉ ኩልና ሼር ንገብሩ صباح نغو እዚ መንግስት እዚ መትእተታው ትግራይ አትሉ ኣብ ኢትዮጵያ ናይ ሲስተም ናይ ፌደራል አሬንጅመንት ክፈርሳሉ ይብላሉ እዚ ሁሉ ዘምጾ ኣብታ ሃገርቲ ኢትዮጵያውያን ተቆጣዑ ኸእል ተቆጣዑ صباح نغو እዚ ወለዶ እዚ እንታይ ሒዞላ ኸይ ከምታ አንተ ወዝወልኩ ኸይ ዝያድ በር እንታይ ሳም ከከድ ከለኻሲ ሶማል እንታይ ክትኮን ያምስ ብሎ እንታይ ኢሉ ሰብ ዘይብላ ቢልዲንግ ገዛ ጥራይ ክትረኽቡኩም ይልዋ ንምንታይ ቆሙ እንታይ እንተዳልካ ቆሙ ገይሩ ሼፕ ስለዝገበራ እንታገር ስለዚህ ናቆሙ ዘመረሕ መገዲ ዝኸይድ ዘሎ ዘናትና ስርዓት ስለዚህ ቆሙ ዓይነት ጸገም ከመጸናይ እና ክንፈርህ ትባይታ ይፍራህና ቆሙ ዓይነት ኮንሰርን ይልውና ዝኾነ ይኹን ኤርትራው ቆሙ ኮንሰርን ኣለዎ አቡሽቲ ዘሎ ህዝቢ ብፍላይ በሐፈሻ መንሰከ ብፍላይ እንታይ ክገብር ዘለዎ ይደንጊ ይቀልጥፍ እቲ ኣብ ደገዝ ባህር ዘሎ በጽሖ ይሕጂ ናብ ኤርትራ ይበጽሕ እዩ ንሕና እውን ዘረባልና ከም ሰምዕዎ ርግጽኛት ኮይና ማለት እዩ ነዚ ዘሎ ፈተነታት ነዚ ዘሎ ብድሆታት ናይ ህላወ ሃገር ነው እንታይ ክገብር ኣለዎ እንታይ ክገብር ዘለዎ እቲ ውሽጢ ዘሎ መንእሰይ እቲ ኣብ ውሽጢ ዘሎ መንእሰይ ኣነ እንታይ ዝብል አንጻር ስርዓት እዚ ጠጠው ክብል ክኽእል ኣለዎ ካብ ሃገር ምውፃእ መፍትሕ ኣይኮነን ተፈቲኑ ርኢና ኢና 20 ዓመት ወፂኡ ቤተሰብ ተበቲና እምበር ዝገበረቶ ነገር የለን ስለዚ እቲ ክስታይ ንቀይሩ ኣብ ውሽጢ ከይወፀ ነዚ ስርዓት እዚ ዝገጥመሉ ኩነታት ይፈጠር
أبدجن أو وشتن زلوا نتورك يفتر نسوت راي زي كونه زيجي عم من إسي زلون بستفعل عليه ملك أخسر أخيلي يعني ناتو استراتيجية أو تيو صراحة له غير ميديا كي يزرب غير أنت فلا له استراتيجية أو تيو كسرح أخيلي يأكل له أبي أكل وطايو زم بروه مساعد البحر له كالو زي كله نايزمان إسي زي ولدو سلزغنه بحنساب كونو سريحو بخمي إنا خنق على سوزلنا زبل مريح كفتر له نقال الزبل سبا يطفن شيشان تمريح يطفي يزلو تقاليت اتي كما ازن زخل جن يلن ስለዚህ ናኩም ከይል ክኸላሉ ተፈላለዩ ውደባታት ንርኢና እቲ ኣብ ውሽጢ ዘለው ውደባታት ግን ሓሳብ ከመንጫሉ ኮፍ ዝብል ተኮይኑ ሱቅ ዝብል ተኮይኑ ጥራይ ኣለኹ ዝብል ተኮይኑ ትርጉም የብሉን ኣብ ተኸዱ ይብልከራ ስለዚህ ናብ ከምዚ መድረክ እንተዳበጽሑ ኣብ ውሽጢ ዘለው ዓለሙን ተጽዕኖ ክትገብረሉ ዝኽእል ነዚ ስርዓት እዚ ኣብ ውሽጢ ዘሎ ሰብ እንተዳ ዓሚሱ እንተዳ ተስዩ እሞ ብሰላማዊ መገዲ ሆ እንታይ ኢሉ ዝብለካ ዘሎ ንሱ ብሓይሊ ክመልስ እንተዳ ኺለ ዓለሙን بسلام ومجد هو زبل زلوا سبسي سلمت أخاهم تجبرلا تسعونهم تفتر من ما عينت تقاوموا زين برولو كنتات انتد أهليو سلمت يا إرترا دسيت كوينال كام حسب ناي أبسودان تجبر رأيو ناتم political parties يالون social society سالوا نتي نا البشر بنكروما إثيوبيا رأيو يهودا خوشتي بدأ قوينام بنكروما نمتى أنت دالك ground سلزل بري نايكم عينت ground سلزل بري كم elite كأس سلزل بري أبي إرترا ولا كوهم أي حلو أتي عصو يكون أنا في militarism من دي حزو زلو تمانية سياسي كيدو تماهيرو أفراي أبزقون اللوان نتسرعت في أبزقوهم اللوان نساوا يدو أبساوا تماهر نا يونيفرسيتي تدام تاعنا يونيفرسيتي حالك تديكو كاع أبتو تهدراوي تستاي أبو خاطر قرر بزي قدر بيجي زي نمتى أنت لك كنترول يتجبر كذا بايو بوليتكس زبالة physically and mentally تعزو كيك أساس تجبر زي تي استراتيجي دلونا نزي كم يجر كاتب انكر زبل كسرح له دلوي ناي كله صراحة خون خد بكل لايكا ناي إلي صراحة خون خد زين ثلاثة جيرو خمسة خد تزي كوينو بعدمون كخير خد أنا إساس بين ترايا يبلني تي سيركل ناتو أو دلونا سي the same thing تلازي تكاولو راي أي تكأنالو أو وشتون يوصي دلو تاي خون إنتلكا حدا خمسة خد منو نجار يكونون أيوة حدا جا خمسة خير واقع خفل إذا مثل الأولى زي هو سفيحو تنتنا كم تعزب هالمالتي جن أما جرش تا حنت حتى لاتني مس لبوان مس ناتكم ريتون وسخم كن عطوينا التناس نت إرتراح جي بخمية جواب انتزب عالي يكونوا عنيرو بمنترتي أو اشتي هاجرز جبر جهران ወይ ካብ መጠን ንላዕሊ ዳንኬራን ብመንፅርቲ ኣብ ደጋውን ዘሎ ተጻራሪ ትርጓሜን ተጻራሪ መረዳእታን ከመዩ ናቱ ለበል ክሕዝ ዝግብኦ ንሰታ ሓንቲ ሕቶያ ለበዋን ሪኢቶን ከዓ ተወሳኺ ግዜ ኣለና እሞ ብኸምኡ ክንውድእ ኣነ ኣብዚ እዋን እዚ እዚ ኣብ ትግራይ ዝጠፍእ ዘሎ መንእሰይ ዋጋ ናይ ምንታይ ኢና ክንሓስብ واقع نايمين تاينا هنقول جيت مسوات سي بناي صورة مسوات تراي كنا نحقنه زلنا بناي هجي مسوات ونقعد خلالو كولدون أولدو مسوات يزمت زلنا واقع نايمين تاي كنقولوا إلنا أبزوان زي حزب إرتراسي ناس النتاي يقول زلو جي بعين ناي صورة مسوات تراي يدريو زلو ويس بعين زي كل تقوينات ممكن خلالو زي جزء له خنات نايم تاي سلامتاي ام إرتراويان ኣብ ትግራይ ኣብ ኢትዮጵያ ሃይሎም ተፈቱ ዘለው ታይት ማዕቀኒ እንተልካ በኸም ክሓስብ ክኽእል ኣለዎ እዚ ዘይ ሓስቦ እንተዳ ኮይኑ እዚ ዘይ ሓትት እንተዳ ኮይኑ እቲ ስርዓት ከም ውፃእ እንዳበለ ብበትሪ ዘውፅኦ እንተዳ ኮይኑ ኣብ ዝኾነ ይኹን ሃገር ትረኽብዋ ንጉስ ሃይለማርያም እኮ ፈትዋ ይነበረን መስከረም 2 ኣብ ቤት በዓል እንዳበለ ዘውፅአና ዝነበረ
سبسل زفتوا أي نبرة تهاجر 17 عام كوينات يعني يرى قل وصنيرو وصايب بحال بقبلي وصنيرو the same thing أو إيرتراون كم عينات كونتها في التركالي قل تقريبا سنة تسب قل كوص كخيرالو كزارب كخيرالو عبيت عدي خزارو أنا حدا أو إيرترا زرعه ناي حوها أبيالو زبل نا كاثوليك أبوتاتنا صحفي في صحفتي تعمل مسات صحفي داي زبل هاجر تنبرسي من أنت هزبيو يوم زبلو هاجر تنبر من أنت هزبيو أمبر هزبي كونه من أنت هاجر تنبر سلازي إذا هاجر زي أخذ تنبر تدافعنا هزبي تنبر كله هزبي أبكينا تتطقون تدافعن كا أمو ناس أننا تلك كتاب خبر تدافعن كاسي كرت تجارج أوي هذه بفل أبزا أوان دي هزبي إركنا حتى تخيري زلوا دكنا بيلو كم ديتاتنا يسومان أب خسائر وتيم أدهكنا بيلو قبل كخيرانو ناكم زي عينة مدرة كحلف كخيرانو كم أوجد لهم من أسيون كم خحسب كخيرانو تمني تاريون نجزارس كم خحسب كخيرانو سلازي نايزيوم متأسساريو نسرعة زي مخناتهم سرعة زي دفع حيل سكابي جاي رخبن أنا قوم إلى زعمه أي رخبن داسي منستري كابينة بيلو سلست عملتو تأكيد بيفلتين داسي أنت أخذ قبر الله زي بالمنستري كابينة نمني ناخن سبه نمن نبوتات نمشايخ ناقشتي نعوصو نبل ساتمون أريقهم عبيتي يوم دلو تمني سيبعل سلازي سقمنا بزوح سقمات عندنا قل سبنا حدا مدرك سقاقرالو توسع له على توسع له أي بلوني لا أي أمنني قل وسعيسي يأكل كل خلال ولا بوشتون دار نسو زي فترو زي فترو يأكل يدخل على تدا زي غيره زي عبد الجزل حجازي ينبرلو كهم سايكل أنا هو عين من ذلني لما يجيهم ذنكم وحسن يا قدني اللي أتو عند برهان سلجزيهم كالجزية بخلال استخدام رخب تصفى جبر نحججن بزي ودينا لنا أزي مسجن سلام مشات. Thank you. أنا اللي شاي thank you already. أنا اللي عدل سلاز حكومي. Okay. أنا اللي.